بعين كويس ولا كمان حاجتكم أبزي أسي أزجاج النجار أبزي أدخل أزولهم من جدي كاركني بس سرجاي لعل تحتنا لو من جدي إذا مسبب نتري على تساقيم كخاب مكينات حرفة درجة ترجع وتسبب سلازخونة مالتي من كم زجبر عديت فلت هنتم قاقه سنتيم دلت على شركن هنتخبانين دلو سلام زخبركم تخاتتلتي مدبنا أبزي نايلوم مدبنا فورتنا جرماي قالون كوميديان جرماي ساندياغو مخانايا أبي يوتيوب حبري برودكاست أبز بحال channel بزحبا زم حلالفتو حدا ملأختي بفلاي مسرح تنقلنا زتحز قبر ملسن محابي نزي مدبزي زدالو زلخو كسع مودعتا كتكتاتولني بخبري يعدموكم أمأتوي كم زرعنا ينبعر فورتنا ماكينا نازورة كلانا كبابي جزاوتا تنبرلو منبر جزاء مسك أربت أب حدا نيشتي شحني ناي تنقلتي استفر لي أقحى زلوو مستنقلنا دما متحز كم زلوو زأمنتلو نجر كم زرعيتيا اتنقرنا زخاء نبزحات نبرتي اتخبابي كتنكفو كسع زيكولو أزيو خمزفروهمن نساقن نتي شحني كابت من قدي نغت آليو تنع إلى خمز نبرت سلامنتاي دما كت آليو خمز دليت وي أمود داتا زعبا كتبنا زلوا قبر ملسدما آتن بها نتي فيديو اتجمرو مالتي إذا فيديو خمز زرعكما أبسن نبرو الكوابي بحنت مسبن سماويت حنت مقاوحو حنت سانتيم قوتلي استطلال عنجيتي بحدث استطلال عنجيتي تعدا منديلنا يفنجا حنتم قاحون زلوا دارغا ابصرغا سلازنبرت نخباب 5-6 معلت كل سب بمكينه تصايمون بحلفت خدقني انا خمسب اب شحر مطنقال غلا زامن سب يكونكن كلغساون ادلني ريغن ايلغسكوان نمنتاي زيلغسكو امچرشتخ نغركمي حجي أبزغن سمعوهم بتأنحنا فرتنا أبشحرن أمت أنقالن فتصم إمنات كم زي بالله تنقرن هزلا نيزة إمنات زي ما بقص دما انتهي مخانو نتي دحربايتا بخمز سعب تردعنا كالي مزنا يمت أنقال تححزلو نقر ذكر كون تلو قدم تشار شاين تشاو أكفلي خلقو تريت باقي أبدك أم حريد مهاني رشعو بيت مرتي قاله ود بهال تفديسنا ندامت أنا كلنا حن سبيسيفيك اللي تخفت مع طنيرة سميوت مع طوير الساعني بقر خايخة بزو حتى مهربو حن ساعة تمتزل تافني سترات هانا فدس الله ساعة تخفت مو حن تقوال ألام قوال بتافني سترات غلقل عينا فري تعدا مالسي فري عينو إن شاء الله زر كاب كفلا أكالاتنا يقوتوس أبرهو تريو عينة تسب إن شاء الله فري عينو فنجال عينا فري لازخونا مستتسألي محبرا بتعمي خاطريو أبزس حانتي تنقالي هلا يبلونا مالتي اجي فرتنا زي جناني اشتي قلعان كلا تمهاريتن كلا بدك محاره مالتي زقات اما تمكرو بزعبا زقول عازيا كم تنقاليت اتم ساعه زخرو زنبرو ممهرتا خغلصوان كلو يخون بر اموداتا ابو بزعبا ز غداي زمس نغرتو ساندياغو مالتي ساندياغو دما نفت ገዛح زواي خيدمو اكاطم تقلعا نايت عنا صقم زنبرانا يمرو صقم زنبر قلعا كنكا خب ገዛح توص زي تخيل كنكا بفنسترا كل غزي ناتقلقلت نتوم بيت خباب زحالفو زنبرو تمارو مرأي دس بلا قلعا خم زنبرات زخون يكون مستنقلنا زتحز زي نبر قلعا مخانئه تردانا مالتي حجه خبسته بقيسا لكا تنقلنا زبحال سبات بعلم زفطرو ومبر تنقلنا زبحال ابز عالم زي يلن نبزبل مدمدمتا زبصحا تمكرو خم زخونئه خم بقسي يتغلصو مالتي حجه فرتنا بزعبا زي تمكرو زي منالبات بنشتا خلا ابو بزعبا استزاربا زربا ابو امرا قرص بحرياوي مخنياتو قلعوت بخمي يعبيو نتي مسعب يزهلوم اتحساسبان الرايان وسان ترالو مالتي حجي ولد بفلاي نزن ترات كاتلو هاليهم ندقنا كمتي قال املاح زبلنا نقلعتا خدلا زغبو من قدي بنقسم كله علام دمو مسعبي كباكتو اي كجلسنيو زبل قال انا كسا خنديا قداس مخانو نذكر مالتي سانديا غوبت غزيتي منالبات برغص زقول عزيات انقليت ايكونتن ግን ጥንቁልና ዝባሃል ኣብ ቃል ኣምላኽ እንተ ዳኺልና ግን ኣሎ ጥንቁልት ኣለዉ
ናይ ሰይጣን ዝኾነ ኣሰራርሓ ኣብዚ ዓለም እዚኣ ኣሎ ኢሉ በዓል ኣምላኽ ጌሩ እንተዘረዳእ ነይሩ ትኽክልን ቁኑዕን ዝኾነ ርድኢት ሒዛ ፉርቱና ድማ ማዕቤት እሞ እዚ ሕጂ ሒዛቶ ዘላ ርድኢት ኣይመሃለዋን ናብ ዝብል መደምደምታ ክበፅሕ ይኽእል እየ ማለት እዩ በብዓይነቱ ሰብ ክሓልፍ ስለትሪኣ ምስለኒ ከም ተስተማቕሮ ነጊሮምና ሰላም ኣባሂልኒ ሰላም ኢለያ ከዓ ኸይደ ማለት እዩ ሕጂ ኣነ ኣብዚ ኣሎ ማዓንቲ ስፔሲፊክሊ ብዛዕባ ጥንቋል ወይ ጥንቆላ እንታይ ዓይነት ርድኢት ኣለና ከመይኸ ከምቲ ንሓስቦ ዲ ወይ ከምቲ ዝርዳእና ዲ ከዓ ንእሽተይ ኢንሳይት ክበኩም ኣፍቅዱለይ ዝህልወኩም ፐርሰናል ርእይቶ ኮመንት ክፅሕፉለይ እውን ደስ እንዳብለኒ ንኸንብቦ እየ ማለት እዩ ርእይቶ ተኸታተልትኺ ንምቕባል ድልወቲ ምዃንኪ ከድንቐኪ ይደሊ በዚ ኣጋጣሚ ጥንቆላ እንታይ ማለት እዩ ዝብል ሕቶ እንተዳ ሓቲትናያ ፉርቱና ከምዚ ብምባልያ እትምልሰልና ጥንቆላ ማለት ምናልባት ካብቲ መዓልታዊ ከም ቃል ንጥቀመሉ ተኣቢልና ክንርድኦ ንፍትን ዝኾነ ሰብ ምስ ተፈጥሮኡ ምስ ፈጣጥሩኡ ምስ ፈጣሪኡ ኮኔክት ዝኾነ ሰብ ነገራት ቅድሚ ምግጣሞም ክፈልጥ ወይ ክርድኦ ይኽእል እዩ ሳይንስ ይዛረብ ዘለኹ ኢንቱዊሽን ከኣብሃል ማለት እዩ ኣቐዲሙ ሓደ ሰብ ዝኾነ ነገር እንተደኣ ፈሊጡ ወይ ከዓ እንተደኣ ጠንቂሉ እታ ጥንቁልና ኔጌቲቭ ኮኖቴሽን ወይ ከዓ ኔጌቲቭ ርድኢት ስለዘለዋ ብኸምኡ ኣይትረድኡ ንኽዝብላ ከለኹ ተቓል ኣነ ንምፍላጥ ክጥቀመላ ደለይ ዘለኹ ኣብዚኣ ኮንቴክስት ማለት እዩ ኣቐዲምካ ክትፈልጥ ክእል ወይ ከዓ ክትጥንቁል ትኽእል ኢኻ ከም ሰብ ድብል ዘለኹ ካብዛ ናይ ፉርቱና ዴፊኒሽን ተበጊስና ቁርብ ሕውስውስ ዝበለ ነገራት ኢና ንረክብ እጂ ፉርቱና ብዛዕባ ጥንቁልና ከተረዳእና ከላ ዝኾነ ይኹን ሰብ ምስ ተፈጥሮኡ ምስ ፈጣሪኡ እንተደኣ ኮኔክት ኮይኑ ትብላላ እጂ ካብዛ ዓለም እዚ ካብዚ ንነብረሉ ዘለና ግኡዝ ዝኾነ ዓለም ወፃኢ ምስ ዘሎ ፈጣሪ ሰብ እንታይ ክኸውን ኣለዎ ኮኔክት ክኸውን ክኽእል ኣለዎ ብዛዕባ መፃኢ ክፈልጥ ብዛዕባ መፃኢ ንኽንበ ቃል ኣምላኽ እውን እንታይ ዝብለና ትንቢት ሰባት ካብ ኣምላኽ ብዝተቐበልዎ መልእኽቲ ተመሪሖም እዮም ብመንፈስ ኣምላኽ ተደሪኾም ዝዛረብዎ ብዛዕባ መፃኢ ክንበይ ይኽእሉ እቲ ምንጪ ናይቲ ትንቢት ግን እግዚኣብሔር ማለት እዩ ሕጂ ካብ ኣምላኽ ወፃኢ ካልእ ድማ መንፈሳዊ ዝኾነ ኤንቲቲ ኣሎ እሱ ድማ ናይ ሰይጣን ኪንግደም ኣሎ ብዛ ዓለም ማለት እዩ ስለዚ እቲ ንሰምዖ ዘለና ምንጩ መን እዩ እግዚኣብሔር ዲ ወይ ሰይጣን ማለት እዩ ሕጂ ነቲ ናይ ኣጋንንታዊ ኣሰራርሓ ወይ እዚ ናይ ጥንቁልና የለን ኢላ ንኽትምጎት ዘቕረበቶ ስነ መጎት ንባዕሉ ናይ ገዛ ርእሱ ምግርጫዋት ትረኽበሉ ማለት እዩ ምክንያቱ ምስ ሓደ መለኮታዊ ዝኾነ ምትእስሳር ከም ዘለዎ ተእንፍተልና ኣላ ትሕት ኢላ ድማ ነዊሕ ከይከደት እዚ ከዓ ሳይንስ እዩ ኢንቱዊሽን ድማ ትብል ማለት እዩ ሕጂ ሳይንስን ሃይማኖትን ፈፂሙ ዘራኽብ ነገር የብሎምን ሳይንስ ንሃይማኖት ኣይቅበልኒ ሃይማኖት ምስ እምነት ይስተሓዝ ሳይንስ ድማ ኤክስፐሪመንት ጌርካ ሓደ ነገር ቬሪፋይ ወይ ጭቡጥ ክትገብረለካ ማለት እዩ ሃርድ ዝኾነ ፋክት የድለካ ኣብ ሳይንስ ሃይማኖት ግን ሃርድ ፋክት የድለካን እዩ እምነት ጥራሕ ዘድለካ ማለት እዩ ሕጂ ዝኽልቲኡ ዝተሓሓዝ ኣይኮነን ምናልባት ተወሳኺ መብርሂ ብዛዕባ እዚ ዘድሊ ይመስለኒ ማለት እዩ ቁርብ ሕውስውስ ዝበለ ኮይኑ ስለ ዝረኸብክዎ ኣብቲ መግለፂ ማለት እዩ ግን እቲ ክትብልዮ ደሊኻ ዘለኺ ኣብቲ ዝስዕብ ዝሃብክዮ መግለፂ ርዱእ ኮይኑ ረኺበ ኣለኹ ንኣብነት ምስ ዝኾነ ሰብ ኣብ ሓደ ቦታ ርኢኹም ወደ ትፈልጡ ሰብ ትላለዩ እሞ ቅድሚ ዝኾነ ዕሙቕ ኣቢልኩም ዕላል ብዛዕባኡ ምፍላጥኩም ብዛዕባ ምዕላልኩም ነፍስኩም ዝነግረኩም ነገር ኣሎ እንታይ ዓይነት ሰብ ምዃኑ እንተደኣ ኮኔክት ኮንኩም ማለት እዩ ሰብ ዝገለ ኣለዎ ገለ ዓይነት ስታይ ኣለዎ ኣይዶን ብኣፈይ ክነግረኩም ኣይክእልኒ ግን ከም ዘለዎ ክትብሉ ትኽእሉ ኢኹም ትብሉ ዶ ኦፍኮርስ ትብሉ ኢኹም ወይ ከምዚ ንሓደ ስራሕ ተመኒኹም ፀሊኹም ብሂኩም ከናይ መጨረሻ መዓልቲ መፅያ ምፍራም ምስ በፅሐት ክትፍርሙና ትዳለኹም ከለኹም ገለ ነገር ስማዓኩም ውሽጥኹም بيكم يخم قاتلهم يخم دليهم يخم حكيهم يخم تعدل مسمعت جن جلس معكم مو نتسمعت قاسيكم تداخلكم دحر يتريوا نجار على شعور داكم زجبوا حبريت أنا بسخم هيبكم يو نفسه تداكم نكتخون سبنا إلو كجدف زمر سبون عزيز وزحلو مالك سلازي وهبتو يكاد أجانا يسبي نجارات قديم كختل على نايم خالن كابت حسب أمورها كابت أنا فلتعلك على بيجوت من رحلون لعل واشتخان تداكم نكتخونك مس بزوح يقريتها فرتنا نزي نايت أنقلنا حطو نمملاس ناي نيو ايج فلسفنا وي مهرو إخي اتم حلال في زلخي حدا سب مس جزا رسو كونكتد كخون كخيل ألو بزعبا مزايو نغفلتن نخنبن تبلنا اللخي برقت إذا تبلي زلخي
ትምህርቲ ወይ መግለጺ ካብ ኒው ኤጅ ዝተቐድሐ እዩ ኒው ኤጅ ድማ ናይ ፀረ ክርስቶስ ዝኾነ ሓድሽ ብፍላይ ኣብዚ ዘመናዊ ዓለም ብብዝሒ እንሪኦ ዘለና ግን ከዓ ካብ ነዊሕ ዘመናት እውን ዝነበረ ንገዛ ርእሱ ምስ ጥንቁልና ምትሓዝ ዘለዎ ትምህርቲ ማለት እዩ እስከ ብቐሊሉ ኣብ ጉግል ኣቲና ኒው ኤጅ ዝብል ትምህርቲ እንታይ እዩ ብዛዕባ እንታይ ዝምህሩ እዞም ኒው ኤጅ ዝብሉ ሰባት እስከ ሓቢርና ንርአዮ ትናቱ ዴፊኒሽን ሕጂ what does new age teach ዝብል ሲምፕል ቀሊል ዝኾነ ሕቶ እንተዳ ኣብ ጉግል ንኣብነት ሰርች ጌርና ነዚ መልሲና ንረክብ new age teaching is a diverse and often syncretic spiritual philosophy that emphasizes personal transformation interconnectedness and divinity within ንብለና ሕጂ ቀዳሚቲ ዴፊኒሽን እንታይ ይብላሎ ማለት እዩ እዚ ሓድሽ ናይ ኒው ኤጅ ትምህርቲ ሓደ ፍልስፍናዊ ዝኾነ መበገስ ዘለዎ ትምህርቲ እዩ ግን ከዓ ፐርሰናል ትራንስፎርሜሽን ውልቃዊ ምሕዳስ ኢንተርኮኔክትድነስ እዚ ከዓ ሰባት ኣብ ናሕድሕዶምን ከም ዝረኸቡ ከምቲ ተንፍተልና ዝነበረት ፍርቱና ማለት እዩ ካልኦት ሰባት እንታይ ከም ዝሓስቡን ክትፈልጥ ትኽእል ኢኻ ወይ ኢንተርኮኔክትድ ክገብረካ ዝኽእል and divinity within ኣብ ውሽጥኻ ከዓኒ ኣምላኽ ኣሎ ማለት እዩ ሕጂ ዞም ኒው ኤጅ ንሕና ኢና ኣማልኽቲ እዮም ዝብሉ ማለት እዩ ሰብ በዓሉ ኣምላኽ እዩ እቲ ናቶም ብዓብዪ እቲ ትምህርቶም ማለት ሰብሲ በዓሉ ኣምላኽ እዩ ስለዚ ክፈልጥ ይኽእል ብዛዕባ መጻኢኡ ብዛዕባ እንታይ ክኸውን ከም ዝኽእል ማለት እዩ ሕጂ ትሕት ኢልና ከዓ key beliefs include the idea that a universal impersonal divine energy exists in all things that humans have god-like potential and that self-realization and enlightenment can be achieved through various practices like meditation, yoga, astrology, crystals and channeling. ሕጂ እንታይ ዝብል ዘሎ ብቐጥታ ነቲ ፍርቱና ትሰብኮ ወይ ትምህሮ ወይ ተመሓላልፎ ዘላ መልእኽቲ ተመሳሳሊ ሓሳቢና ንርኢ ብዚ ቀንዲ ሕመረ ዝኾነ ትምህርቲ ናይዚ ኒው ኤጅ ዝበሃል እምነት ወይ ምንቅስቓስ ሓደ ኢምፐርሰናል ዝኾነ ዲቫይን ኤነርጂ ኣሎ ኣብ ውሽጥኻስ መለኮታዊ ዝኾነ ኤነርጂ ሓይሊ ኣሎ ከምኡ እያ ትብለና ዘላ ማለት እዩ ሰብ ምስ ገዛ ርእሱ ምስ ውሽጡ ክረኸብ ክኽእል ኣለዎ ኢላትና እዚ ከዓ ኣምላኽ መሰል ንኣምላኽ ከም ትመስል ይገብረካ god that humans have god like potential ልክዕ ብዛዕባ መጻኢኦም ክንበዩ ዝኾይኖም ኮ ሰባት ሕጂ ካብ ናይ ገዛ ርእሶም መበገሲ ዝገበረ እንተኾይኑ ብርግፅ እቲ ናይ ኣምላኽ ናተይ ውህበት እዩ በቃ ኣነ ክፈጥር ክእል ነገራት ክትንበ ክእል ነገራት ባዕለይ ሓሲበስ ከምጾም ክእል እዩ ዝብል ዘሎ ሓደ ሰብ ማለት እዩ and that self realization and enlightenment can be achieved through various practices like meditation yoga astrology ሕጂ ብርግፅ ብዛዕባ ዮጋ ሜዲቴሽን አስትሮሎጂ ዝተዛረበቶ ነገር የለን ግን ምስኡ ዝተሓዚ ማለት እዩ ምዝ ናይ ኒው ኤጅ ምስተተሓዘ በቃ ውሽጥኻ ክትፈልጥ ኣለካ ውሽጥኻ ነገራት ከተንብብ በቃ ሰብስ ምስ ገዛ ርእሱ ምስ ነፍሱስ ክረኸብ ኣለዎ ያ ኢላትና ዘላ ፍርቱና እዚ ከዓ ቀጥታዊ ናይ ኒው ኤጅ ዝኾነ ናይ ስሕተትን ኣዝዩ ሓደገኛን ትምህርቲ እዩ ማለት እዩ ፍርቱና ናይ ብሓቂ ናይ ኒው ኤጅ ትምህርቲ ንምስፍሕፋሕ ኢላ ነዚ መልእኽቲ ተመሓላልፎ ኣላ ኢለ ክድምድም ኣይደፍርን ንሳ እውን ብዛዕባ እዚ ጉዳይ እዚ ምናልባት ተወሳኺ ክእረመሉ ወይ ክመሃረሉ ኣለዎ ትብልዎ ርእቶ እንተሃልዩ ኣብዚ ናይ ርእቶ ሳጹን እንተዳ ጽሒፍኩም ለይ ክእረም ወይ ክሰምዓኩም ድልውቲ እየ ስለ ዝበለት ምናልባት ካብታ ዘላታ ንእሽተይ ርድኢትን ፍልጠትን ብዛዕባ እዚ ጉዳይ እዚ ተበጊሰ ኣነ እዚ መልእኽቲ እዚ ኣመሓላሊፋቶ ዘላ ስለዚ ናብ ካልእ ከይንወስዶ ማለት እዩ እዚ ጥራሕ ንጹር ምእንቲ ክኸውን መበገሲ ናይቲ ንሳተቦ ዘላ ሓሳብ ናይ ኒው ኤጅ ፍልስፍና ምዃኑ ከተሓሳስብ ስለ ዝደለኹ እምበር ፐርሰናላይዝ ክገብሮ ወይ ንዓኣ ኣታክ ክገብራ ኢለ ኣይኮንኩን ማለት እዩ ብዓብኡ ፍርቱና ነቲ ሓቂ ክትፈልጦ እሞ ሓራ ምእንቲ ክትወፅእ እዩ እቲ ናተይ ዕላማ ማለት እዩ ናይ ፍርቱና ተኸታተልቲ እውን ከምኡ ማለት እዩ እሞ ናብ ቃል ኣምላኽ እስከ ንኸይድ ቃል ኣምላኽ ብዛዕባ እዚ ጉዳይ እዚ እንታይ እዩ ዝብለና ኣብ መጽሓፍ ቅዱስ ኣብ ብሉይ ይኹን ኣብ ሓድሽ ኪዳን ኣብ ብዙሕ ቦታታት ጥንቁልናን ኣሰራርሓ ናይ ጥንቁልናን ምስ ዝምልከት ኣምላኽ ክሳዕ ክንደይ ከም ዝጽየኖን ከም ዝጽየፎን ጠንቆልቲ ድማ ኣብ መወዳእታ ዕጮም እንታይ ምዃኑን ብግልፂ እዩ ዝነግረና ማለት እዩ ስለዚ ቃል ኣምላኽ እንተዳ ደጋጊሙ ብዛዕባ ጠንቆልቲ ዝዛረበና ኮይኑ ጠንቆልቲ የለውን ክንብል ከለና ቃል ኣምላኽ ሓሳዊ ኢና ንገብሮ ዘለና ማለት ስለዚ ቃል ኣምላኽ ብዛዕባ ጠንቆልቲ እንተተዛሪቡ ጠንቆልቲ ስለ ዘለው እዩ እቲ ንሳቶም ዝጥንቁልዎ ድማ ካብቲ ናይ ጸልማት ዓለም ዝመፀ ወይ ካብኡ ዝመንጨዋ ሓይሊ ካብኡ ተጠቒሞም እዮም ነቲ
ጥንቁልናዊ ዝኾነ ስራሕ ዝሰርሑ ዘለዉ ስለዚ ነዚ ንኸፍርስ እዩ ቃል ኣምላኽ ድማ ንህዝቢ ኣምላኽ ብፍላይ ካብ ናይ ጥንቁልና ስራሕን ካብ ናይ ጥንቁልና ልምምድናትን ክንርሕቕ ቃል ኣምላኽ ዝነግረና ማለት እዩ ስለዚ መበገሲ ዝኾነና ኣብ ብሉይ ኪዳን ክንከይድ ኢና ድሓር ድማ ናብ ሓድሽ ኪዳን ክንመጽእ ኢና ማለት እዩ ኣብ ዘጸአት ምዕራፍ 22 ፍቕዲ 18 እንተደኣ ኸይድና ከምዚ ዝብል ቃል ንረክብ ንጠንቋሊት ብህይወት ኣይትሕደጋ ይብለና ብንጹር ጠንቋሊት ከም ዘላ ወይ ጠንቆልቲ ከም ዘለዉ ቃል ኣምላኽ ከርግጸልና ከሎ ጥራሕ ዘይኮነስ ነቶም ዝጥንቁሉ ሰባት እውን ኣብ ብሉይ ኪዳን ብህይወት ክሕደጉ ከም ዘይብሎም ወይ ናይ ሞት ፍርዲ ከም ዝግብኦም ይነግረና ኣሎ ማለት እዩ ኣብዚ እዋን ኣብ ሓድሽ ኪዳን ግን ብርግጽ ጠንቆልቲ ይኹኑ ወይ ዝኾነ ይኹን ካልእ ሓጢኣት ዝገብር ሰብ ብስጋ ክቕተል ቃል ኣምላኽ ዝድግፎ ኣይኮነን እዚ ኣብ ብሉይ ኪዳን ዝነበረ ትእዛዝ ምዃኑ በዚ ኣጋጣሚ ከነጽሮ ይደሊ ማለት እዩ ምክንያቱ ኣብቲ ቪድዮ ኺ ጠንቆልቲ ስለ ዝኾኑ ኣኪቦም ሰባት ይቐትልዎም ነይሮም ኢልኪ ናይ ደቂ ሰባት ጉጉይ ኣመላኽታን ኣካይዳን ጠቒስ ከለኹ እሞ ብርግጽ ክግበር ዘይግብኦ እዩ እዚ መናፍስታዊ ዝኾነ ኣሰራርሓ እምበር ሰብ ስለ ዝቐተልካ ነቲ መንፈስ ቀቲልካዮ ማለት ኣይኮነን ክርስቶስ ግና ንሓጢኣት ዝጸልእ ንሓጢኣተኛ ግና ዘፈቅር ኣምላኽ ምዃኑ በዚ ኣጋጣሚ ከነጽር ይደሊ ማለት እዩ ኣብ ኤርምያስ 27:9-10 ምእንቲ ኣነ ክሰጎኩምን ክጠፍኡንሲ ካብ ሃገርኩም ከርሕቐኩም ኢሎም እዮም ሓሶት ዝንበልኩም ዘለዎሞ ንስኻትኩም ነቶም ንንጉስ ባቢሎን ኣይ ክትግዝኡን ኢኹም ዝብልኹም ነቢያትኩም ዝፈልጡልኩም ሰብ ኣስማትኩም እውን ኣይትስምዕዎም ይብል ኣሎ ሕጂ ብዚ ናይ ሓሶት ነቢያት ካብ ኣስማተኛታትን ካብ ናይ ጥልቂ ኣጋንንታዊ ዝኾነ ዝምንጩ ትንቢት ብዛዕባ ዝንበዩን ክግስጾም ከሎ ንርኢ ኣብ ዘሌዋውያን 19:31 እንታይ ይብል ናብ መንፈስ ጥንቆላ ዘለዎምን ናብ መውደቕቲ ዝዓጎልን ኣይትመለሱ ብኦም ከይትረኽሱ ኣይትድለይዎም ኣነ እግዚኣብሔር ኣምላኽኩም እየ ይብለና ማለት እዩ ሕጂ ናይ መንፈስ ጥንቆላ ዘለዎም ሰባት መውደቕቲ ዝዓጎል እንታይ እዩ እቲ ዝዓጎል ዝገብሩ ሕጂ እቲ ፍርቱና ኣብ መእተዊ ዘርኣየትና ቪድዮ ዝዓጎልን እንቃቑሖን ዝተፈላለየ እዚ ኣብቲ መንፈሳዊ ዓለም ትርጉም ኣለዎ ማለት እዩ ከም ተራ ሃገርና ክንወስዶ ኣይንኽእል ኢና ምክንያቱ ቃል ኣምላኽ እንታይ ዝብለና ደሎ እዞም ኣብዚ መንፈሳዊ ዓለም ኣብዚ ናይ ኣጋንንታዊ ዓለም ምስኡ ኮኔክት ገይሮም ዝዓዩ ሰባት ትርጉም ከም ዘለዎ ተረዲኦም እዮም እንቃቑሖ ዝገብሩ ትርጉም ከም ዘለዎ ተረዲኦም እዮም ጸሊም ወይ ቀይሕ ደርሆ እናሓረዱ ደም ዘፍስሱ ማለት እዩ ስለዚ እዚ ተራ ነገር ኣይኮነን ማለት እዩ ኣብቲ መንፈሳዊ ዓለም ትርጉም ኣለዎ ማለት እዩ ስለዚ ናብ መንፈስ ጥንቆላ ዘለዎምን ናብ መውደቕቲ ዝዓጎልን ኣይትመለሱ ብኦም ከይትረኽሱ ኣይትድለይዎም ኣነ እግዚኣብሔር ኣምላኽኩም እየ ይብል ኣሎ እንደገና ዘሌዋውያን 20:6 ናብቶም መናፍስቲ ጥንቆላ ዘለዎምን ናብ መውደቕቲ ዘዓጎልን ብምንዝርና ክትስዕቦም ኢላ እትምለስ ነፍሲ ኣነ ገጸይ ናብታ ነፍሲቲኣ ክመልስ እየ ካብ መንጎ ህዝባ ከዓ ክምንቁሳ ይብል ሕጂ ዘሌዋውያን 26 ድማ ብጣዕሚ ብተሪር እግዚኣብሔር ከጠንቅቖም ከሎ ናብቶም መናፍስቲ ጥንቆላ ዘለዎምን ናብ መውደቕቲ ዝዓጎልን ይደግመሉ ብምንዝርና ክስዕቦም ኢላ ድማ እትምለስ ነፍሲ ኣነ ገጸይ ናብታ ነፍሲቲኣ ክመልስ እየ ምክንያቱ ናብ ጠንቋላይ ክኸይድ ከሎ ሰብ ኣምላኽ ኣይድልን እየ እንታይ ዳ ኣይ ዘድልየኒ ካልእ ፀረ ኣምላኽ ዝኾነ ሓይሊ እዩ ኢኻ ትብል ዘለኻ ንኣምላኽ ነፂካ ንዲያብሎስ ኢኻ ተእምልኾ ዘለኻ ወይ ኣምላኽካ ትገብሮ ዘለኻ ማለት ስለዚ እቲ ምንጭ ሓይሊ ናይ ጥንቁልና ዲያብሎስ ወይ ኣጋንንታዊ ሰይጣናዊ ስለዚ ኣምላኽ ድማ ነዚ ይጻረሮ ማለት እዩ ሓይሊ ኣሎ ወይ ጠንቆልቲ ኣብዚ ዓለም እዚኣ ብስራይ ገይሮም ብዝተፈላለየ ኣጋንንታዊ ዝኾነ መንገዲ ብዙሕ ነገር ገብሩ እዮም ኣብዚ ዓለም እዚኣ ብዙሕ ኣጋንንታዊ ዝኾነ ነገራት ይግበር ተኣምራት እውን ይግበር ኣጋንንታዊ ዝኾነ ተኣምራት ኣሎ ቃል ኣምላኽ ዝነግረና እዚ ግን መበገሲኡ እንታይ እግዚኣብሔር ኣይኮነን ታይዳ ምንጩ ሰይጣናዊ እዩ ስለዚ ካብዚ ክንርሕቕ እግዚኣብሔር ዝደልየና ማለት እዩ ስለዚ ብዛዕባ እዚ ድማ መንፈሳዊ ዓይንትና ክፉት ክኸውን እግዚኣብሔር ይደሊ ዘሌዋውያን 27 ሰብኣይ ወይ ሰበይቲ መንፈስ ጥንቆላ እንተለዎ ወይ መውደቕ ዘዓጎል እንተኾነ ሞት ይሙት ብዳርባ እምኒ ይቕተልዎ ደሞም ኣብ ልዕሊኦም እዩ ድማ እንደገና ይብለና ሕጂ ደጋጊሙ ኣብ ብሉይ ኪዳን ዘርእየና ዘሎ እንታይ እዩ ክሳዕ ክንደይ እግዚኣብሔር ንጠንቆልትን ኣስማተኛታትን ክሳዕ ክንደይ እግዚኣብሔር ከም ዝፅየፎም ነዚ ተግባር እዚ ከም ዝጸልኦ እግዚኣብሔር ብዛዕባ ዛሕሚም እንተደኣ ዝዛረብ ሃልዩ እዚ ሓቂ ስለ ዝኾነ ኣብ ዘዳግም 18:10 እንታይ ይብል ወዱ ወይ ጓሉ ብሓዊ ዝሕልፍ ወይ መውደቕ ዝዓጎል ወይ ብደበናን ብተመንን ዝፈልጥ ከዓ ወይ ኣስማተኛ ከዓ ይብለና
ተመሳሳሊ ስለዚ ብጣዕሚ ብዙሕ ጥቕስታት ክንረክብ ንኽእል ኢና ማለት እዩ ኣብ ብሉይ ኪዳን ከይድና ብዛዕባ ጥንቁልና እግዚኣብሔር ደጋጊሙ ይዛረብን የጠንቅቕን እዩ እዚ ከዓ ሓቂ ስለ ዝኾነ መንፈሳዊ ዓለም ኣሕዋተይ ሓቂ ብዓይንና ዋላ ኣይንርአዮ ግን እቲ ግኡዝ ዓለም ሓቂ ከም ዝኾነ እቲ መንፈሳዊ ዓለም ድማ ሓቂ እዩ ኩሉ እቲ ኣብዚ ዓለም እዚኣ ንሪኦ ነገራት ድማ ካብቲ ዘይንሪኦ ዝመፀ እዩ ኣብ ዕብራውያን እንታይ እዩ ዝብለና እንተ ደኣ ሓድሽ ኪዳን ከይድና ዕብራውያን 11 ፍቕዲ 3 እንተ ደኣ ከይድና ከምዚ ዝብል ቃል ንረክብ ዓለም ብቓል ኣምላኽ ከም ዝኾነት ዓለም ብቓል ኣምላኽ ከም ተፈጥረት ከምኡውን እቲ ዝርአ ካብ ዘይርአ ከም ዝኾነ ብእምነት ነስተውዕሎ ኣለና ይብለና ሕጂ እዛ ንሪኣ ዘለና ዓለም ግእስቲ እያ ብዓይንና ንሪኣ ኢና ግን ከዓ ካበይ መፂያ ብለና ኣሎ ካብቲ ዘይርአ ካልእ መንፈሳዊ ዓለም ከም ዝኾነት ነዚ ብእምነት ነስተውዕሎ ኣለና ስለዚ ኩሉ እቲ ኣብዚ ዓለም እዚኣ ንሪኦ ነገራት ምንጩ ካብቲ ዘይርአ ዓለም እዩ ማለት እዩ ስለዚኡ ኣጋንንትን ስለዚኦም ጠንቆልትን ኣስማተኛታትን ቆፀርቲ ዝዓጎልን ተራ ነገር ጌርና ክንወስዶ ይንኽእል ኢና ምንም ትርጉም የብሉን ክንብል ኣይንኽእል ኢና ማለት እዩ እዚ ትርጉም ኣለዎ ካብቲ መንፈሳዊ ዓለም ናይ ኣጋንንት ዝኾነ ዓለም ርግፅ ካብኡ ምንጭ ዝገበረ ሓይሊ እዩ ማለት እዩ ቃል ምናልባት ኣብ ሓድሽ ኪዳን እንተ ደኣ ከይድና እውን ኣብ ግብረ ሃዋርያት ክንከይድ ንኽእል ኢና ግብረ ሃዋርያት ምዕራፍ 16 ፍቕዲ 18 ከባቢ እንተ ደኣ ከይድና እንረኽቦ ወይ ሓንቲ ጠንቋሪት ንሪኣ ኣላ ማለት እዩ ምናልባት ካብ ፍቕዲ 16 ትሒዘ ከንብቦ እንታይ ይብል እቲ ቃል ኮነ ድማ ናብቲ ጸሎት ዝግበሮ ክንከይድ ከለና መንፈስ ጥንቆላ ዘለዋ ንጎይተታ ከዓ በቲ ምጥንቆላ ብዙሕ ተርብሖም ዝነበረት ግዝእቲ ተጓነፈትና ንሳ ከዓ እዞም ሰባት እዚኦም ባሮት ልዑል ኣምላኽ እዮም መንገዲ መድሓንካ ይምህርኹም ኣለዉ ኢላ እናጨደረት ኣስኣስር ጳውሎስን ኣስኣሰርናን ሰዓበት ብዛዕባ ዝዛረበና ዘሎ ሕጂ ነዚ መልእኽቲ ዝፀሓፈ ሉቃስ ክዛረብ ከሎ ኣስኣስር ጳውሎስን ኣስኣሰርናን ሰዓበት ይብል ኣሎ መን እያ እዛ ጠንቋሊት እቲ ዝዛረቦ ዘላ ዘረባ ኣስተውዕሉ ሕጂ ብርግፅ ኣብኡ ከሎ መንፈሳዊ ዓለም ወይ ናይ ዲሰርመንት ናይ ምልላይ መናፍስቲ ውህበት ዘይብሉ ሰብ ካብቲ ዘረባ ተበጊሱ እዛ ሰብ እዚኣ ናይ ኣምላኽ ሰብ እያ ክብላ ይኽእል እዩ ናብ ዝብል መደምደምታ ክበፅሕ ወይ ክወስዶ ይኽእል እዩ ምክንያት ፅቡቅ ነገር ትዛረብ ዘላ ፅቡቅ ጥራሕ እውን ኣይኮነ ሓቂ ከዓ ትዛረብ ኣላ ማለት እዩ ግን ናይ ምንጭ ናይቲ ሓቂ ብድሕሪት መንፈስ ዘሎ ብድሕሪት እሳ ትዛረቦ ዘላ ዘረባ ዘሎ መንፈስ ግን ሃዋርያ ጳውሎስ መንፈሳዊ ዒንቱ ዝተኸፍተ ስለ ዝኾነ ብጣዕሚ ዝገርም ነገር ክገንሓ ክግስፃ ከሎ ንርኢ ማለት እዩ እንታይ ትብላላ እዞም ሰባት እዚኦም ባሮት ልዑል ኣምላኽ መንገዲ ምድሓንካ ይምህርኹም ኣለዉ ኢላ እናጨደረት ኣስኣሰር ጳውሎስን ኣስኣሰርና ሰዓበት እዛ ሰብ እዚኣ ብዛዕባ ሓቀኛ መንነት ሃዋርያ ጳውሎስን ሲላስን ክትርዳእ ዝኸኣለት እንታይ ስለ ዝኾነት እያ ጠንቋሊ ስለ ዝኾነት እያ ስለዚ ፍርቱና እንታይ ኣትብለና ዘላ ብዛዕባ ካልኦት ሰባት ክንፈልጥ ኢና ብዛዕባ ካልኦት ሰባት ክንርዳእ ንኽእል ኢና እንተ ደኣ ምስቲ ውሽጣዊ ሰብና ኮኔክት ጌርና ምስኡ ተደኣ ተራኺብና ትብለና ኣላ ኖ ጠንቆልቲ እንተ ደኣ ኮይኖም ጥራሕዮም ብዛዕባ ካልኦት ሰባት ክፈልጡ ዝኽእሉ ክልተ ነገር እዩ ዘሎ ወይ ነቢ ክትከውን ኣለካ ብዛዕባ መፅኣ ክትንበብ ብዛዕባ መፅኣ ክትፈልጥ ኮይንካ ወይ ድማ ጠንቋሊ ክትከውን ኣለካ ካብቲ መንፈሳዊ ኣጋንንታዊ ዝኾነ ዓለም ካብቲ ናይ ፀልመት ዓለም ምንጭ ዝገበረ ካብኡ ዝተቐድሐ ሓይሊ ክኸውን ኣለዎ ማለት እዩ ስለዚ ሃዋርያ ጳውሎስ እዛ ሰብ እዚኣ ብዛዕባኦም እትዛረቦ ደላ ወይ እትንበየ ዘላ ትንቢት ምንጩ ካብቲ ፀልማት ዓለም ምዃኑ እዩ ተረዲእዎ ጠንቋሊት ምዃና መንፈስ ጥንቁልና እዩ ዘለዋ ስለዚ ናይ ጥንቁልና መንፈስ ኣሎ ማለት ብናይ ጥንቁልና መንፈስ ከዓ ብዛዕባ መፅኣ ክትዛረብ ክትንበእ ትኽእል ኢኻ ማለት እዩ እቲ ጉዳይ ግን ካበይ ናይ መንፈስ እምበር ብዛዕባ መፅኢ ምንባይ ምዝራብ ኣይኮነን ማለት እዩ ከምዚ እናበለት ከዓ ፍቕዲ 18 ብዙሕ መዓልቲ ገበረት ሕጂ ሓንሳ ጥራሕ ኣይኮነት ብዙሕ መዓልቲ ኣደድሕሪኦም ከምዚ እናተዛረበት ትኸይድ ነይራ ጳውሎስ ድማ ግሂው ግልፅ ኢሉ ነቲ መንፈስ ካብኣ ክትወፅእ ብስም የሱስ እዝዘካ ኣለኹ በሎ በታ ግዜ እቲ እውን ወፅእ ሕጂ እዛ ሰበይቲ እዚኣ ሕጂ ጠንቋሊት ኣብኣ ናይ ጥንቁልና መንፈስ እዩ ዝዓይ ነይሩ ሕጂ ብዚ ክንርድኦ ዘለና ኣሕዋተይ ጠንቆልትን እቶም ሰባትን እቲ ኣብ ውሽጦም ዘሎ ናይ ጥንቁልና መንፈስን ክንፈላለዩ ክንክእል ኣለና የሱስ ንኩሉ ሰብ እዩ ዘፍቅር ንጠንቆልትን ንኣመናዝርን ንቆፀርቲ ዝዓጎሉን የፍቅሮም ነቲ ዝገብርዎ ዘለዉ ግብሪ ጥራሕ ይፀልእ ነቲ ሓጢኣት ኣነ ንሰብ ፍቅር ንሓጢኣት ግና ይፀልእ ኢሉ ኣሎ ጎይታ ስለዚ ሃዋርያ ጳውሎስ ነቲ ኣብ ውሽጣ ዘሎ ናይ ጥንቁልና መንፈስ ንዑ ክግስፆ ከሎ ብሽም የሱስ ካብኣ ድማ ክወፅእ ከሎ ንርኢ ማለት እዩ ንሰሓራ ወፅያ ማለት እዩ ኣብ ራእየ ዮሃንስ ምዕራፍ 21 ተኸይድና እቶም ዕጫ ናይቶም ጠንቆልቲ
እንታይ ከም ዝኾነ እውን ቃል ኣምላኽ ብንጹር ይዛረበና ማለት እዩ። ራእይ ዮሃንስ ምዕራፍ 21:8 እንተኸይድና እቶም ፈራሃትን ዘይኣምኑን ፍንፉናትን ቀተልቲ ነፍስን ኣመናዝርን ጠንቆልትን መምለኽቲ ጣዖትን ብዘለዎ ሓሰውትን ግና ይድኦም ኣብቲ ብሓውን ዲንን ዝነድድ ቀላይ እዩ። እዚ እቲ ካልኣይ ሞት እዩ በለኒ ይብለና። ስለዚ እዞም ኩሎም ዝጥንቁሉ ብዛ ዓለም እዚኣ ምስቲ ሰይጣናዊ ዝኾነ ምስቲ ኣጋንንታዊ ዝኾነ ዓለም ኮኔክት ገይሮም ክጥንቁሉ ዝውዕሉ ኣብ መወዳእታ ዕጭቆም ኣብ ቀላይ ሓዊ ማለት እዩ። ሲኦል ናይ ዘለዓለም ኣብ ገሃነም እሳት ተደርቢኻ መማት እዩ፣ ምጥፋእ እዩ ማለት እዩ። ስለዚ መምለጥ ከሎ ሎሚ እቶም ኣብ ጥንቁልና ዘለዉ ከድሕኖም ዝኽእል ሓደ ኣሎ፣ እሱ ድማ ኢየሱስ ክርስቶስ እዩ። ጥንቁልና ዝበሃል የለን፣ ሰይጣናዊ ዝበሃል ኣሰራርሓ የለን እንብል ሰባት ድማ ብርግጽ ሰይጣን ባዕሉ መንፈሳዊ ዕንትና እንታይ ገይርዎ ኣሎ ኣዕዊርዎ ስለ ዘሎ እዩ። ንሕና እውን ሓራ ክንወፅእ ኣለና። ሐዋርያ ጳውሎስ ክዛረብ ከሎ ብዛዕባ እዚ ኣብ ካልኣይ ቆሮንጦስ ምዕራፍ 4:4 ከምዚ ኢሉ ኣሎ፣ ሰይጣን ክሳዕ ክንደይ ንሰባት ዕንቶም ከም ዘዕውሮም ማለት እዩ። እቲ ብርሃን ወንጌል ናይ ክብሪ ክርስቶስ ንሱ ከዓ ምስሊ ኣምላኽ ምእንቲ ከየብርሃሎም ኣምላኽ እዚ ዓለም እዚኣ ንሓሳባት እቶም ዘይኣምኑ እንታይ ገበሩ ኣዕውሮ ይብለና። ሕጂ ብርግጽ ፍርትና ሓፍትናን እቶም ተኸታተልታ ጽቡቕ ኣለኺ ኢሎም ብፍላይ ዝምልስላን ዝስዕብዋን ነዚ ነገር እዚ ብዘይ ምርዳእ ብዘይ ምስትውዓል እዮም ማለት እዩ። ስለዚ መንፈሳዊ ዕንትኹም ክኸፈት በዚ ኣጋጣሚ ተስፋ ይገብር፣ ጸሎተይን ትምኒተይን ማለት እዩ። ምክንያቱ መንፈሳዊ ዓለም ኣሎ፣ መንፈሳዊ ዓለም ሓቂ እዩ፣ ጥንቁልና ኣሎ። ቃል ኣምላኽ ብዛዕባ ጠንቆልቲ ደጋጊሚ ዘጠንቅቐና። ስለዚ እዚ ሓቂ እዚ ክንቅበሎ ኣለና ማለት እዩ። እቲ ሓራ ዘውፃና ከመን እንተዳ ኢልና ከዓ ክርስቶስ እዩ። ብክርስቶስ እዩ ሓርነት ዝርከብ። ምክንያቱ ኣብ ሮሜ ምዕራፍ 8 ፍቅዲ 1 እንታይ ይብል እምበኣርስ ሕጂ ነቶም ብክርስቶስ ኢየሱስ ዘለዉ ኩነኔ የብሎምን ብለና። ብመን ብክርስቶስ እንተዳ ሃለኻ ኩነኔ ዘይብልካ ተዘይ ኮይኑ ካብ ክርስቶስ ወፃኢ እንተዳ ሃለኻ ኩነኔ ኣለካ ማለት እዩ። ኣብ ፍርዲ ኢኻ ዘለኻ። ኣብ ቆሎሴ እውን እንተኸይድና እግዚአብሔር ካበይ ከም ዝረሓና ክዛረብ ከሎ ኣብ ቆሎሴ ምዕራፍ 1:13 ክሳብ 14 እንተዳ ኺድና ከምዚ ዝብል ቃል ንረክብ። ንሱ ይብለና ካብ ስልጣን ጸልማት ዘውፃና ናብታ መንግስቲ ፍቁር ወዲ እውን ኣእተወና፣ ኣብኡ ምድሓና ማለት ሕድገት ሓጢኣት ዘሎና ይብለና። ስለዚ ካብ ስልጣን ጸልማት ካብ ዝኩሉ ናይ ሰይጣን ኣሰራርሓ ክርስቶስ እንተዳ ከም ናይ ግሊ መድሓኒኻ ተቐቢልካዮ ሓራ ወፂኻ ኣለኻ ማለት እዩ። እዚ ኩሉ ኣጋንንታውን እዚ ኩሉ ናይ ጥንቆላ ኣሰራርሓ ኣብቶም ብክርስቶስ ብደም ክርስቶስ ብደም ዝተዓደጉ ዳግም ዝተወልዱ ኣይሰርሕን። ኣብቶም ኣብ ዓለም ዘለዉ ንክርስቶስ ዘይፈለጥዎን ብፍልስፍና ብናይ ኒው ኤጅ ብዝተፈላለየ ናይ ሃይማኖትን ናይ ድግምትን ናይ ዝተፈላለዩ ድብትርናን ዝተፈላለዩ ኣጋንንታዊ ዝኾነ ኣሰራርሓን ልምምዳትን ዝመላለሱ ሰባት ግን ብርግጽ እዚ ሓይሊ ኣለዎ፣ ኣብ ልዕሊኦም ድማ ስልጣን ኣለዎ ማለት እዩ ሰይጣን። እቶም ንክርስቶስ ከም መድሓኒኦም ዝተቐበሉ ግና ብሂወት ከለዉ ግን ኦልሬዲ መንግስቲ ቀይሮም ኣሎ ማለት እዩ። ኣድራሻ ኣብዚ ምድሪ ዝኸለዎ ቀይሮም ኣሎ፣ ናብ መንግስቲ ፍቁር ወዲ እውን ኣእተወና ይብለና። ኣብኡ ከዓ ምድሓን ማለት ሕድገት ሓጢኣት ዘለና ይብለና። እግዚአብሔር ይመስገን። ስለዚ እዚ እምበኣርቲ ሎሚ ከቕርቦ ዝደሊ ዕድመ ድማ ንፍርትና ሓፍትና ከምኡውን ንሳንዲያጎ ብርግጽ እዚ ክርስቶስ እዚ ሎሚ እውን ንዓኻትኩም እቲ ደገ ክፉት እዩ ጽዋዓኩም ኣሎ። ንዑ መንፈሳዊ ዓለም ሓቂ እዩ፣ ኣጋንንታዊ ዓለም እዚ ናይ ጥንቁልና ዓለም እዚ ኩሉ ኣብዚ ዓለም እዚኣ ንሪኦ ብድሕሪኡ ኣጋንንታዊ ዝኾነ ሓይሊ ኣሎ ማለት እዩ። ስለዚ ተራ ነገር ኣይኮነን፣ ስቂሎም ኣይኮኑን ዝደግሙ ደገምቲ፣ ስቂሎም ኣይኮኑን ዝጥንቁሉ ጠንቆልቲ። እዚ ኩሉ ዝግበር ብድሕሪኡ ትርጉም ስለ ዘለዎ ይፍቲ መንፈሳዊ ዓለም እሞ ሎሚ ካብዚ ክንምልጥ እቲ እንኮ መድሓኒና ዓለም ምልእቲ ዘፍቀረ ሂወቱ ኣብ መስቀል በጃ ኩሉ ዓለም ዝሃበ ኢየሱስ ክርስቶስ ንዓለም ምልእቲ ኣፍቂርዋ። ኣብ ዮሃንስ 3:16 እንታይ ይብል? ኣምላኽ በቲ ሓደ ወዲ ዝኣመነ ኩሉ ናይ ዘለዓለም ሂወት ምእንቲ ክረክብ እምበር ከይጠፍእሲ ንወዲ በጃ ክሳብ ዝህብ ክሳዕ ክንዚ ንዓለም ኣፍቅራ። ኣምላኽ ንወዱ ዓለም ብኡ ክድሕን እምበር ንዓለም ክፈርዳስ ኣይለኣኾን ይብለና። ስለዚ ብኡ ንዝኣመነ ኣይፍረዶን እዩ፣ ነቲ ዘይኣምን ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ እንታይ ገይርዎ ኣሎ ተፈሪድዎ ኣሎ ይብለና። ትፍርዲ ከዓ እዚ ብርሃን ናብ ዓለም መፀ፣ ሰብ ግና ግብሮም ክፉእ እሞ ካብ ብርሃን ጸልማት ፈተው። ክፉእ ዝገብር ዘበለ ብርሃን ይጸልይ እሞ ነቲ ግብሩ ምእንቲ ከይዝለፍ ናብ ብርሃን ኣይመጽእን። ስለዚ ኣሕዋተይ ሎሚ ናብ ብርሃን ክትመፁ
ፎርቱና ሓፍተይ ናብ ብርሃን ክትመጽእ ከምኡውን ሳንዲያጎ ብርግጽ ናብ ብርሃን ክትመጽእ መንፈሳዊ ዓለም ሓቂ ምዃኑ ክርስቶስ ድማ ዓለም ምልእቲ ብምንቲ ክድሕን ኣብ መስቀል ቀራንዮ ደሙ ኣፍሲሱ ብዋጋ ድማ ዓዲግና እዩ ናይ ምድሓን ደገ ከፊትልና እዩ እቲ ናይ ምድሓን ደገ ተኸፊቱ ከሎ እቲ ደገ ከይተዓጽው ከሎ ግን ሎሚ ናብቲ ደገ ምእታው ግን ናይ ነፍሲ ወከፍና ምርጫ እዩ ውሳነ እዩ ማለት እዩ ስለዚ እዚ ምርጫ እዚ ድማ ምርጫ ከም ክኸውን ተስፋ ይገብር ተኸበርኩም ተኸታተልቲ መደብና እዚ መልእኽቲ እዚ ምናልባት ንኣኻትኩምን ኣናጽ ኮይኑ እንተደኣ ተሰሚዕኩም ሸር ክትገብሩ ንኻልኦት በዛ ኣጋጣሚ ክላበወኩም ደሊ ኣብ ካልእ ተመሳሳሊ መደብ ክሳብ ንረኸብ ሻሎም